ከማና የለይ፣ ከማና የለይ። ብጣዕሚ ኢና ነፍቅሮም ኤርትራውያን። ሕርድ በለ ሕዚ ከምኡ ስለ ዝበልኩ ሕርድ ተሰሚዑ ክኸውን ይኽእል እዩ። 100% I know። እና ነፍቅሮም ኢና ከም ቃሕ ዝበለና። እኳ እንደ ኤርትራዊ ሲ ኣሜሪካ እውን ይፍቀር እዩ፣ እስራኤላዊ እውን ይፍቀር እዩ፣ ዓረብ እውን ይፍቀር እዩ። ኣይትፈልጥን ኢኺ። ኣነ ግን ኤርትራ ክኣቱ እየ። ኣይ እንታይ መዓት እዩ ወደይ። ካብ ርእስና፣ ካብ ርእስና ወረድ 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 በላ፣ ወረድ ወረድ። እና ኣብዚ ኣኽለኪ ወፂኺ ክትዛረቢ ከለኺ ከዓ ልክዕ ልክዕኺ መልሲ መልሲ ክእልበኪ ሽዶ። መጀመርያ ስለ ገዛኺ ኣፅሪና ስለ ትግራዋይ ሽዑ መፂኺ ትናገር ማለት እዩ ሽዶ። ፖለቲካና ፍቕሪ ግን ላሊ ክረኣዮ። ፖለቲካ ካልእ እዩ፣ ስለ ፍቕሪ ስለ ሰብኣይ ኢላ ካልእ እዩ ሽዶ። ፖለቲካና ፍቕሪ ብሓደ ድብለቕለቕ ኣይተብልኦ። ኣዚርክን፣ you understand? ኣዚርክን ሕሰባ። ኤርትራዊ ግን ትግራዋይ እኮ እዩ ዝፈቱ። ከመይ ትበልክኒ? ብጣዕሚ እያ ተፍቅሮ እያ፣ ብጣዕሚ እያ ተኽብሮ። ሰብኣይ ኣተሓዛ ትኽእል እያ። ከማኸ ይኾነት ትግራወይቲ። ትግራወይቲ ማ ከም ህግደፍ ጓል ተንስተይቲ ይኾነት። ጎበዝ እያ። ሰብኣይ ኣተሓዛ ብጣዕሚ እያ ትኽእል። ሰብኣይ እንታይ ይደሊ ብጣዕሚ እያ ትኽእል። በቲ ብሩህ ገጻ እያ ትቕበሎ። ከማኻትክን ይኾነት ትግራወይቲ። ተረዲእኽን ዲኺ? ፍቕሪ ካብ ትግራወይቲ ተማሃራ። ህግደፋውያን። ኦኬ፣ ህግደፋውያን ኣንስቲ፣ ፍቕሪ ካብ ትግራወይቲ ተማሃራ። ሰብኣይክን ከመይ ጌርክን ትሪት ከም ትገብሮ፣ ሰብኣይክን እንታይ ይደሊ። ምክንያቱም ትግራወይቲ ፍቅር እያ። ብጣዕሚ እያ ተፍቅር። ተሒዛትለ ሓዋዚት እያ። ከምኡ ኾነ ይኾነት ኣብኡ እኒኤካ፣ ኣብኡ እኒኤካ ኣይትብሊ። ሽዶ ኣብዚ ወደ ሓንኪ ካልእ መዓልቲ ንጋነ። ምክንያቱም I'm busy፣ ኣብ ስራሕ እኒኦኹ፣ ግዜ ይብለይ ነበረ። ብልክዕ ልክዕ ክንክበክን ነይረ እየ። ከምኡ ኸዓ ኣይፃረፍ እና ስለ ፖለቲካ ስለ ሰብኣይ ግን ለሊኺ ክትናገር እኒኤኪ። ፖለቲካ ካልእ እዩ፣ ስለ ሰብኣይ ሓዳር ካልእ እዩ። ትግራዎት ግን ኤርትራውያን እንታይ ክን ትእትዋ፣ ንምንታይ ከም ትምርዓውኦም፣ ከምኦም ኣይትውለዳ እዩ። ግን ኣብቲ መዲኻ ትኸፍቲ እዩ። መብት እኒኤኒ ናይ ማንም ዜጋ ከእቱ፣ መብት እኒኤኒ ናይ ማንም ዜጋ። ኳንዶ ኤርትራዊ ትግራዋይ ኮይኑሲ ናይ ማንም ዜጋ እውን እኮ ትእቱ ኢኻ። ኤርትራዊ እንታይ ድዩ? እንታይ ከም ተካብዳ? ኤርትራዊ እንታይ እዩ? ህግደፍ እንታይ ኢኻ? ሰብ ዶ ኾንካ? ሰብ ዶ ኾኒ? ተኣተወክን ካብ ቃሕ ዝበለና መን ይኽልክለና? ተፍቅርናዮምሲ መን ይኽልክለና? ነፍቅሮም ኢና። ሕዚ ደ መሞቲኺ ኣነ መሓርር ከብለኪ እየ ዝወፀ። ተጋሩ ከፍቅሮም እየ፣ ኤርትራዊ ከፍቅር መብት እኒኤኒ። እንኳን ንትግራዋይሲ ኤርትራውስ ናይ ካልእ ዜጋ ኬድካ ተፍቅር እኮ ኢኻ። እንታይ ኖርማል ኖርማል አይደለም እኮ። ግን ብዙሕ ኣይተካብዲ። ንኤርትራዊሲ ላዕሊ ጌርኪ መድሃኔ ዓለም ኣይኮነ፣ ሰብ እዩ፣ ሰብ ሰብ እዩ፣ ኤርትራዊ ሰብ እዩ። ካብ ህዝቢ ትግራይ ኣይበልፂ፣ ንሕና ካብኦም ኣይንበልፂ። ሓቂ ደቂ 9 ወርሒ ኢና፣ ሓደ ኢና። ግን ኣፍኪ መሊእኺ ግን ኣብዚ ኣይትኽፈቲ። እሺ ዶ ባምቡላዋ? ባምቡላ መሲልኪ ዝመፂኺ ግን ንዓና ኣይትበፅብፅና። ኣሻንጉሊት ሚክያጅኪ መሊእኺ ናይ ዝመፃኺ ናይ ፌስቡክ ትዛረብኪ ምንም I don't care፣ ምንም ኣይትመስልኒ። ብጣዕሚ እየ ዝንዕቐኪ። ሕጂ እውን ክንዕቐኪ ነይሩኒ፣ ግን ንምንታይ ልክዕ ልክዕ ክደይበኪ እየ እምበይ፣ ልክዕ ልክዕ ከም እዚ ከብድበኪ ዘለኹ እኮ ትፈልጢ ኢለ እየ እምበይ፣ ንዕቐኪ እያ፣ ብጣዕሚ እየ ዝንዕቐኪ። ግን ዝዊዒ ግን መናምንስ ኣብ ካልእ ክሽርፍዮ። በነፊት እናተቐበልኪ፣ መንግስቲ በነፊት እንዳሃበኪ፣ መንግስቲ ክጉሒፍኪ እኮ፣ ህግደፍ ክጉሒፍኪ እኮ ንኤውሮጳ። ብሻላ ኤውሮጳ ሰብ ኮንክስ ንዓና ኣብዚ ኮንኪ ሓፍ በጠቕ ኣይትበልና፣ ኣይትዋራዘይ። ኦኬ፣ እንከባበር፣ ስነ ስርዓት እንገብር ንሓመሓሸና። ናይ ማንም ዜጋ ከነፍቅር ከ መብት እኒኤና ተጋሩ። ስለዚ ክንዲ ትግራዋይ ክንዲ ሕፃብ እግርና እውን ኣይትመፅን ኢኻ። ክንዲ ሕፃብ እግርና እውን ኣይትመፅን በጭራሽ። እና ስነ ስርዓት። ኦኬ፣ ህግደፋውያን ኣንስቲ ረብሽክናና፣ በፅቢፅክናና ኣብዚ። ስለ ኣሕዋትኪ ተቓለሲ፣ ስለ ኣሕዋትኪ ኣብ ምንታይ ደረጃ ከም ዘለዉ፣ እቶም ዝውቅዑ፣ ዝህረሙን ዝግረፉን ዘለዉ ተሓባቢርኪ ምሳና ኮንኪ ገንዘብ ብዓቕሚ ብዓቕምና ዋላ ንምንታይ ቅርሺ ትኸውን ዝኸፍኦ ሰብ እንዳሓገዝና ግን ነቶም ኣሕዋትኪ ተደርብዮም ዘለዉ ንዓኣቶም ኣውፅኢ።